ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ዓርቢ 27 ለካቲት ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሩባቩ ተበጊሶም ኣብ ሙሳንዘ ትዛዘም 84.1 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ተኣኪባ ኣብ ዘካየደቶ ቅጽበታዊ ውድድር ኣባል መጋቢት ዓባይ ናይ ቢንያም ግርማይ ጋንታ NSN ዴቨሎፕመንት ቲም ዝኾነ እስራኤላዊ ኢታማር ኢንሆርን ውድድሩ ብ2 ሰዓትን 1 ደቂቕን 1 ካልኢትን ብምዝዛም ኣብዚ ናይ ሎሚ ዓመት ውድድር ዙር ሩዋንዳ ካልኣይ ናይ መድረኽ ዓወት ዝደገመ ተቐዳዳማይ ኮይኑ። ኢታማር ኢንሆርን ከም ዝፍለጥ ንቀዳመይቲ መድረኽ ናይዚ ውድድር ተዓዊትላ ዝነበረ ተቐዳዳማይ እዩ። ብተመሳሳሊ ግዜ ወዲ ጋንቱ ብሪጣንያዊ ፌሊንግ ታርሊንግ ካልኣይ ተርታ ክሕዝ እንከሎ፣ ኣባል ሶዳል ኩክስቴፕ ስጳኛዊ ሆደይ ሙነዝ ድማ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንዕዘብ፣ ምስ ዕዉት መድረኽ ብተመሳሳሊ ሰዓት ኣባል ሃገራዊት ጋንታ ኤርትራ ሄኖክ ሙሉእብርሃን ሻዱሻይ፣ ኣባል ባይክ ኤድ ዩኤል ሃብተኣብ ታሽዓይ፣ ኣባል ሃገራዊት ጋንታ ኤርትራ መርሃዊ ቅዱስ 10ይ፣ ኣባል ባይክ ኤድ ኤቨን የማነ መበል 14፣ ኣባል ሃገራዊት ጋንታ ኤርትራ ያፌት ሙልጌታ መበል 22፣ ኣባል ኢስታንቡል ቲም ዓወት ኣማን መበል 26፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ ዓዲ ሙሳ ብ9 ካልኢት ድሒሩ መበል 50፣ ኣባል ሃገራዊት ጋንታ ኤርትራ ናታን መድሃኔ ብ22 ካልኢት ድሒሩ መበል 52፣ ኣባላት ኢስታንቡል ቲም ናትናኤል ብርሃነ ብደቂቕን 42 ካልኢትን ድሒሩ መበል 54፣ መትከል ኢዮብ ብ4 ደቂቕን 20 ካልኢትን ድሒሩ መበል 56፣ መዋእል ግርማይ ብ13 ደቂቕን 5 ካልኢትን ድሒሩ መበል 65 ተርታ ሒዞም ናይ ሻዱሻይ መድረኽ ዕማሞም ዛዚሞም። ንዙር ሩዋንዳ ብፍሉይ ተቐሪባትሉ ዝኣተወት ትመስል NSN ዛጊት ተኻይዶም ኣብ ዘለዉ ሽዱሽተ መድረኻት ሳልሳይ ዓወት እያ ኣመዝጊባ። ብዘይካዚ እዛ ጋንታ ኣብ ሳልሳይ መድረኽ ድሕሪ ዝሰርሓቶ ተኣምር ንብጫ ማልያ ናይዚ ውድድር ብሰፊሕ ናይ ግዜ ጋግ ወኒናታ ዘላ ጋንታ እያ። ኣብዚ ውድድር ዝርከባ ናይ ኤውሮጳ ክለባት ኣብዚ ናይ ሎሚ ዓመት ውድድር ብኹሉ መለክዒታት ልዕሊ ኣፍሪቃውያን ሃገራውያን ጋንታታትን ካልኦት ዕዱማት ክለባትን ጸብለል ኢለን ይርከባ። ክሳብ ሎሚ ተኻይዶም ኣብ ዘለዉ ሽዱሽተ መድረኻት ኣርባዕተ ናይ ኤውሮጳ ጋንታታት ናይ መድረኽ ዓወት ከመዝግባ በቒዐን። NSN ሰለስተ መድረኻት፣ ሶዳል ኩክ ስቴፕ ዴቨሎፕመንት ቲም፣ ዴቨሎፕመንት ቲም ፒክኒክ ረምበን ዝኣመሰላ ክለባት ኤውሮጳ ንዙር ሩዋንዳ ብናይ መድረኽ ዓወት ኮነ ብማልያታት ብሒተንኦ ዝርከባ ጋንታታት እየን። ኣብ ናይ ግዜ ውድድር ዝመጸ ለውጢ የለን። ኣባል NSN ሞርቲዝ ክሬቺ ብ15 ሰዓትን 47 ደቂቕን 1 ካልኢትን መሪሕነት ዙር ሩዋንዳ ዓቂቡ ናብ ሻውዓይ መድረኽ ኣቕኒዑ ኣሎ። ጀርመናዊ ኣባል ረምበ ዮናስ ኣዳሚትስ ብ2 ደቂቕን 2 ካልኢትን ድሒሩ ካልኣይ፣ ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ብ2 ደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ኣብ ናይ ግዜ ውድድር ዘለዎም ደረጃ ምስ እንምልከት፣ መርሃዊ ቅዱስ ብ4 ደቂቕን 32 ካልኢትን ድሒሩ ታሽዓይ፣ ብ4 ደቂቕን 35 ካልኢትን ድሒሮም ያፌት ሙልጌታ መበል 11፣ ዓወት ኣማን መበል 12፣ ሄኖክ ሙሉብርሃን ብ4 ደቂቕን 41 ካልኢትን ድሒሩ መበል 15፣ ኤቨን የማነ ብ5 ደቂቕን 27 ካልኢትን ድሒሩ መበል 18፣ ናታን መድሃኔ ብ5 ደቂቕን 37 ካልኢትን ድሒሩ መበል 24፣ ናሆም ዘርኣይ ብ10 ደቂቕን 36 ካልኢትን ድሒሩ መበል 30፣ ዩኤል ሃብተኣብ ብ32 ደቂቕን 24 ካልኢትን ድሒሩ መበል 49፣ መትከል ኢዮብ ብ33 ደቂቕን 53 ካልኢትን ድሒሩ መበል 53፣ ናትናኤል ብርሃነ ብ34 ደቂቕን 51 ካልኢትን ድሒሩ መበል 55፣ መዋእል ግርማይ ብ45 ደቂቕን 50 ካልኢትን ድሒሩ መበል 58 ተርታ ሒዞም ኣለዉ። ብነጥቢ ኣባል ሎቶ ቤልጅማዊ ማውሮ ካይሊትስ ብ100 ነጥቢ መሪሕነቱ ዓቂቡ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ብ5 ነጥቢ ድሒሩ ካልኣይ፣ እስጳኛዊ ኣባል ሶዳል ኩክስቴፕ ሆደይ ሙኖዝ ብ72 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ28 ነጥቢ መበል 13፣ ኣባል ባይክ ኤድ ኤቨን የማነ ብ22 ነጥቢ መበል 17፣ ኣባል ሃገራዊት ጋንታ ኤርትራ ያፌት ሙልጌታ ብ16 ነጥቢ መበል 23፣ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ብ12 ነጥቢ መበል 30፣ ኣባል ኢስታንቡል ቲም ዓወት ኣማን ብ7 ነጥቢ መበል 38፣ ኣባል ባይክ ኤድ ዩኤል ሃብተኣብ ብተመሳሳሊ 7 ነጥቢ መበል 39፣ ኣባል ሃገራዊት ጋንታ ኤርትራ ናታን መድሃኔ ድማ ብ3 ነጥቢ መበል 48 ተርታ ሒዙ ኣሎ። ጀርመናዊ ኣባል ረምበ ሚገል ሄደመን ብ34 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ኣስፊሑ። ኣውስትራልያዊ ኣባል NSN ዴቨሎፕመንት ዛክ ሜረጅ ብ22 ነጥቢ ካልኣይ፣ ፈረንሳዊ ኣባል ባይክ ኤድ ቪክቶር ቪዳል ብ17 ነጥቢ ሳልሳይ፣ ኣባል ኢስታንቡል ቲም መዋእል ግርማይ ብ12 ነጥቢ ሻውዓይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ብ6 ነጥቢ መበል 15 ተርታ ሒዙ ኣሎ። ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ መሪሕነት ብሉጽ መንእሰይ ዓቂቡ። ኣባል ሎቶ ቤልጅማዊ ድዋርት ማሪቮት ብ14 ካልኢት ድሒሩ ካልኣይ፣ ሆላንዳዊ ኣባል ፒክኒክ ጆርገን ዜሜርማን ብደቂቕን 49 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብ2 ደቂቕን 17 ካልኢትን ድሒሩ ኣባል ሃገራዊት ጋንታ ኤርትራ ያፌት ሙልጌታ ሻውዓይ፣ ብ3 ደቂቕን 9 ካልኢትን ድሒሩ ኣባል ባይክ ኤድ ኤቨን የማነ ታሽዓይ፣ ኣባል ኢስታንቡል ቲም መዋእል ግርማይ ድማ ብ43 ደቂቕን 32 ካልኢትን ድሒሩ መበል 24 ተርታ ሒዙ ኣሎ። ብጋንታ ቤልጅማዊት ሎቶ ግሩፖ ዋንቲ ብ53 ሰዓትን 32 ደቂቕን 28 ካልኢትን መሪሕነት ዙር ሩዋንዳ ዓቂባ። NSN ዴቨሎፕመንት ቲም ብ2 ደቂቕን 54 ካልኢትን ድሒራ ካልኣይቲ፣ ሃገራዊት ጋንታ ኤርትራ ብ3 ደቂቕን 5 ካልኢትን ድሒራ ሳልሳይ ተርታ ሒዛ ኣላ። ንኤቨን የማነን ዮኤል ሃብተኣብን ዝሓዘት ባይክ ኤይድ ብ27 ደቂቕን 48 ካልኢትን ድሒራ 10ይቲ፣ ንመዋእል ግርማይ፣ ናትናኤል ብርሃነ፣ ዓወት ኣማንን መትከል ኢዮብን ዝሓዘት ኢስታንቡል ቲም ድማ ብ1 ሰዓትን 4 ደቂቕን 31 ካልኢትን ድሒራ መበል 12 ተርታ ሒዛ ኣላ። ኢትዮጵያዊ ኣባል ቲም ኣማኒ ኣማኑኤል ደስታ ንማልያታት ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃዊ ተቐዳዳማይን ሒዙ ናብ ሻውዓይ መድረኽ ኣቕኒዑ ኣሎ። ዙር ሩዋንዳ ጽባሕ ቀዳም 28 ለካቲት ብሻውዓይ መድረኹ ክቕጽል እዩ። ኣብዛ ሻውዓይቲ መድረኽ ድማ ተቐዳደምቲ ካብ ሙሳንዘ ተበጊሶም ኣብ ኪጋሊ ትዛዘም 147.2 ኪሎ ሜተር ዝርሕቀታ ውድድር ከካይዱ እዮም። ኤርትራዊ ኮኸብ ተቐዳዳማይ ብሽክለታ ቢንያም ግርማይ ነቲ ኣብ ሃገረ ቤልጁም ዝካየድ ናይዚ ዓመት ናይ ስፕሪንግ ክላሲክስ መኽፈቲ ውድድራት ንምስታፍ ድሉው ምዃኑ ተረጋጊጹ። በዚ መሰረት ቢንያም ግርማይ ጽባሕ ቀዳም ኣብቲ ብብርቱዕ ዕንቅፋታቱን ዝበዝሖ ውድድር ኦምሎፕ ኒውስ ባልድ፣ ሰንበት ድማ ኣብ ኮርነ ብራስለስ ኮርነ ክሳተፍ እዩ። ቢንያም ግርማይ ጽባሕ ቀዳም ዘካይዳ ውድድር ኦምሎፕ 207.2 ክላሲክ ተቐዳደምትን ዓለምና ክሳተፍ ምዃኖም ተረጋጊጹ ኣሎ። ገለ ካብ ተኻፈልቲ ናይዚ ውድድር ብሪጣንያዊ ቶማስ ፒድኮክ፣ ሆላንዳዊ ማቲው ቫንደርፖል፣ ቤልጅማዊ ኣርናውድ ደሊ፣ ፈረንሳዊ ፖል ማግኔር፣ ብሪጣንያዊ ማቲው ብረናን፣ ቤልጅማዊ ያስፐር ፊሊፕሰን፣ ቤልጅማውያን ቲም ዌለንስ፣ ጆርዲ ሚዩስ፣ ኖርዌጃዊ ዮናስ ኣብርሃምሰን፣ ኢጣልያዊ ማቲዮ ትሬንቲን፣ ኣሜሪካዊ ማግናስ ሼፊልድን ዝኣመሰሉ ዓበይቲ ተቐዳደምቲ ዓለምና ክሳተፉ እዮም። እዚ ናይ ጽባሕ ቀዳም ውድድር ቢንያም ግርማይ ብማልያ ሓዳስ ክለቡ NSN ምስቲ ኣብ ቅጽበታዊ ውድድር ቀንዲ መወዳድርቱ ዝኾነ ቤልጅማዊ ያስፐር ፊሊፕሰን ዝራኸበላ ፋልመይቲ ውድድር እያ። ኣብዛ ውድድር ኣብ መንጎ ክልቲኦም ዝግበር ቅልስ ድማ ኣብ ቱር ዲ ፍራንስ ክህሉ ዝኽእል ናይ ውድድር መንፈስ ገለ ስእሊ ክትገድፍ እያ። ቢንያም ግርማይ ጽባሕ ቀዳም ንኻልኣይ ግዜኡ ኣብዚ ውድድር ክሳተፍ። ቅድሚ ሕጂ ኣብ 2024 ኣብ ዝተኻፈለሉ በኹሪ ውድድር መበል 55 ተርታ ሒዙ ውድድሩ ዛዚሙ ከም ዝነበረ ኣይርሳዕን። ኣብ ዝሓለፉ 10 ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2016 ከምኡውን ኣብ 2017 ቤልጅማዊ ግሬግ ቫን ኣቨርማርት፣ ኣብ 2018 ዴንማርካዊ ሚሸል ቫልግሪን፣ ኣብ 2019 ቸክ ሪፓብሊካዊ ዝደንክ ስታይባር፣ ኣብ 2020 ቤልጅማዊ ያስፐር ስቲቨን፣ ኣብ 2021 ኢጣልያዊ ዴቪድ ባለሪኒ፣ ኣብ 2022 ቤልጅማዊ ዎንት ቫን ኣርት፣ ኣብ 2023 ሆላንዳዊ ዲላን ቫን ባርለ፣ ኣብ 2024 ስሎቬንያዊ ያን ትራትኒክ፣ ዝሓለፈ ዓመት ድማ ኖርዌጃዊ ሶረን ዋረንት ጆል ነዚ ውድድር ተዓዊትሉ ነይሩ። ጽቡቕ ዕድል ንቢንያም ግርማይ። ኤርትራዊ ተቐዳዳማይ ጴጥሮስ መንግስ ምስ ሓዳስ ፖርቹጋላዊት ጋንታ ኦቢዶስ ተጸንቢሩ። ኣብ ሻምፒዮን ኤርትራ 2023 ንዓወት ኣማን ተኸቲሉ ካልኣይ ተርታ ድሕሪ ምሓዙ ናብ ቱርካዊት ክለብ ኢስታንቡል ዝገዓዘ ጴጥሮስ መንግስ ክሳብ ዝሓለፈ ዓመት ምስታ ቱርካዊት ክለብ ክጻወት ድሕሪ ምጽናሕ እዩ ኣብዚ ግዜ ብውዕል ሓደ ዓመት ምስ ፖርቹጋላዊት ኮንቲነንታል ጋንታ ኦቢዶስ ሳይክሊንግ ቲም ክጻወት ኣብ ምርድዳእ በጺሑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ። ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።